ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናን መግለጺታትን ሒዝና መጺናኩም ኣለና። መጀመርታ ግን ኣርእስታቱ። ንጠቐነ ምዕራባውያን ኣብ ልዕሊ ኤርትራ ዝምልሱ ብናሽናል ኤኣር ኢንተረስት ከምኡውን ማእከል ምርምርን ስነዳን ቅዱሳን ሃገራውያን ዝወጹ መግለጺታት። ሽወደን ብወግዒ ኣባል ወታደራዊት ኪዳን ሰሜን ኣትላንቲክ ወይ ኔቶ ኮይና ኣላ። ከይዕጾ ዘስግእ ዘሎ መትረብ ፓናማ ንዓለም የሻቕል ከም ዘሎ ተገሊጹን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ንዝተፈላለዩ ህሉው መግለጺታት ኣመልኪቱ ብማእከል ምርምርን ስነዳን ቅዱሳን ሃገራውያን ዝወጸ እዋናዊ መግለጺ። ታሪኽ ዓቢ ትምህርቲ ምዃኑ ዝኣምን ህዝቢ እቲ ዝሓየለ ህዝቢ እዩ። ኣብ ታሪኽ ጌጋን ቅኑዕን ኣብ ምዕሪት ኣእቲኻ ምስ ተዕይሮ ታሪኽ ዓቢ ቅስሚ እዩ። ህዝብታት ካብ ታሪኽ ክመሃሩ ግድን እዩ። ህዝብታት ኤርትራን ኢትዮጵያን ንዝሓለፈ 80 ዓመት ከቢድ ምቁሳል ሓሊፎም እዮም። ብዓቢኡ ድማ ህዝብታት ኤርትራን ትግራይን ከቢድ በሰላ ሓሊፎም ኣለዉ። ንልዕሊ 20 ዓመታት ጅሆ ሒዝካ ንምድኻሞም ዝተገብረ ሽርሒ ታሪኽ ምሂሩና ይርከብ። ህዝብታት ካብ ታሪኽ እዮም ዝመሃሩ። ምስምስ ዶባዊ ግጭት ኣብ ልዕሊ እዞም ህዝብታት ዝተኻየደ ግህሰት ጽባሕ ዋጋ ብዕጽፊ ከም ዝኽፈሎ ዘየስተብሃለ ድማ ሓሙ ኣይግፋዕ፣ ጸባ ኣይድፋእ ጥራይ ክበሃሉ እዋኑ እዩ። ክትማት ሰላም ኣልጀርስን ቀያዲ ፍርድን ኢኢቢሲን ረጊጽካ ክካየድ ዝጸንሐ ጥሕሰት ሕጊ ዓለም ንህዝብታት ቀርኒ ኣፍሪቃ ከቢድ ትምህርቲ ኣቕሲሙ ምህላው ህጻን እውን ዝግንዘቦ ሓቂ እዩ። ብሰንኪ እቲ ሕልፍ ዝበለ ንዕቀትን ኣላጋጭን ኣብ ዝሓለፈ 3 ዓመታት ጥራይ ጥፍኣት ኣማኢት ኣሽሓት ንጹሃት ሰባት ኣኸቲሉ ኣብ ታሪኽ ተጻሒፉ ኣሎ። ኣብ ዝሓለፉ ሰሙናት ደላሎ ዕግርግርን ናዕብን ብዛዕባ ሰራዊት ኤርትራ መዓልቱ ዝሓለፎ ስጋ ምጭናው ነይተርፎ ዝጠዓሙ ጽውያ ከስምዑና ቀንዮም ኣለዉ። ገለ ካብ ሕሉፍ ትምህርቲ ከቕስሙ ዘይከኣለ ዓያሹ እውን ነዚ ሰዓቱ ዝሓለፎ ናይ ጓዕማማት ዘረባ ከም ማይ ከገማድሕዎ ተዓዚብና። ንምዃኑ ፍሉያት ልኡኻት ኣሜሪካን ኤውሮጳን ብዛዕባ ልኡላውነት ኢትዮጵያ ጠበቓታት ድዮም ክመስሉ ዝህቅኑ ዘለዉ? ለ ወነንቲ ሳተላይትን ዝረቐቐ ቴክኖሎጂን ምዃኖም ኣብ ግምት ኣእቲኻ ናይ ብሓቂ ድዮም ሰራዊት ኤርትራ ኣብ መሬቱ ምህላው ጠፊእዎም? ድፋዓት ሰራዊት ኤርትራ ብሳተላይት ስኢሎም ኣብ ቢቢሲ ክልጥፉ ዘይሓነኹ ኣብ ሎሚ በጺሖም ዝሓንኩሉ ምኽንያት እንታይ እዩ? ሐ እቶም ኣብ ኢትዮጵያ ኣብ ገፊሕ ሳሎን ተገምሽሖም ብዛዕባ እዚ ንኣመሉ ዘረባ ዝደጋገሙ ፓፓጋሎኸ ናይ ብሓቂ ድዮም ካብ ታሪኽ ትማሊ ዘይተምሃሩ? እንተቲ ወራሪ ሻዕብያ እንዳበልካ ዝዝረብ ዘረባ ዕላል ቀናፍዝ ዶ መፋልስ ይሕሻ ካብ ምዃን ዝሓልፍ ኣይኮነን። በዓለገ ቱፍ እንተበለ ንውሽጢ እዩ። እዚ ዕሽነት ደርሆ ንዕቀት ንኣሞራ ዝመስል ናይ ኣመለኛታት ዘረባ ብጥፍኣት ኣማኢት ኣሽሓት ህዝብታት ጌና ተሃኖም ዘየውጽኡ ቁማርተኛታት ዝዛረብዎ ዘረባ ምዃኑ ድሮ ቆብ ኣቢልና ኣለና። ነቲ ንስድሪ መሬት እውን ትኹን ኣብ ዋጋ ዕዳጋ ዘየእቱ ህዝቢ ኤርትራ ሓባል በልያ ከይትቕድመኪ ዝመስል ናይ ጉጥያ ጸወታ ምዃኑ ህዝብና ፍጹም ዝስሕቶ ኣይኮነን። ስሒቶም ዘለዉ ግን ሓርማዝ መዓኮሩ ኣሚኑ ዶ ጉንዲ ዝውሕጥ? ኣብ ዝሓለፈ 20 ዓመታት ልኡላዊ መሬት ኤርትራ ኣብ ጸሓይ ቀትሪ ዘሚትካ ክፍጸም ዝጸንሐ ናይ ሸፋቱ ስራሕ ብሳላ ከቢድ መስዋእቲ ህዝብን መንግስትን ሰራዊትን ኤርትራ ሓንሳብን ንሓዋሩን ማዕልቦ ረኺቡ እዩ። ኪኖ እዚ ዝኸይድ ግን ናይ ነጋዶ ዕላል ሽጣራኹም ድለዩ ጥራይ እዩ መልሱ። ኣውሓስቲ ዶ ሓንከርቲ ኣብ ትሕቲ ዝብል ኣርእስቲ ብናሽናል ኤኣር ኢንተረስት ዝወጸ እዋናዊ መግለጺ። ሰብኣዊ ክብረትና ከሕድጉና ኣይክእሉን እዮም፣ ባዕልና ኣሕሊፍና እንተዘይሂብናዮም። ማህተማ ጋንዲ። ቅልውላው ኣብ ዝተኸስተሉ ከባቢ ገለ ሃገራትን ሃገራውያን ውድባትን ፍሉይ ልኡኽ ክምዝዛን ክልእኻን ምርኣይ ሎሚ ሎሚ ልሙድ እናኾነ ዝመጸ ዲፕሎማስያዊ ቅዲ እዩ። እዚ ግን ንዕላማ ናይቲ ልኣኽ ኣካል ኣብ ግምት ብምእታው ከም ክልተ ዝብልሑ ሴፍ እዩ ዝግለጽ። ግዜን ተመክሮን ዘነጸሩን ዘረጋገጸን እውን ንሱ እዩ። ምኽንያቱ ገለ ሃገራት ወይ ውድባት ነቲ ጉዳይ ክፈትሓ ብቕንዕና ዝንቀሳቐሳ ክኾና ከለዋ፣ ገለ ግና ስቱር ኣጀንዳታት ስለ ዝህልወን ነቲ ኩነታት ዘብእስ ሓንካሪ ተራ ክጻወታ እየን ዝረኣያ። ኣቐዲሙ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ዞባ ቀርኒ ኣፍሪቃ ዝነበረ ጀፍሪ ፌልትማን ብ26 ታሕሳስ 2022 ናብ መጽሔት ፎሬን ኣፌርስ ማጋዚን ንሕትመት ኣብ ዝበቕዐ ዓንቀጹ፣ ነቲ መራሕቲ ኤርትራ፣ ኢትዮጵያን ሶማልያን ኣብ 2018 ዝገበርዎ ስሉሳዊ ርክብ ስግኣት ንዞባዊ ሰላምን ምርግጋእን ክብል ምጥቃሱ ነቲ ስቱር ኣጀንዳ እዩ ኣውኪኡ። እቲ ኣብዚ እዋን እዚ ፍሉይ ልኡኽ ተባሂሉ ዝተሰየመ ማይክ ሃመር እውን ካብ ዝፍለ ኣጀንዳ ምሕንካር ዘለዎ ኣይመስልን። ዘይንቡር ክደጋገም ከሎ ንቡር ይመስል እዩ። ማይክ ሃመር ኮነ ገለ ሰበ ስልጣን ኤውሮጳ ቅልውላው ከመሓድሩ ኣብ ዝመጽሉ ክብሪ ሃገር ከየሰከፎም መተካእታ መንግስቲ ኮይኖም ታሕቲ ክወርዱ ምርኣይ ንቡር ተወሲዱ ኣሎ። መራኸቢ ብዙሃን ዞባና እዞም ልኡኻት ልኡላውነት ህዝብን መንግስትን ከይዓጠጦም ሰብ ጉዳይ ንጎድኒ ኣጸጊዖም ዝህብዎ መግለጺታት ከጋውሓ ኣየሕፍረንን እዩ። ኣርካናት ድኹማት ከነመሓድር ሓላፍነት ኣለና እንተበሉ ኣየገርምን። እቲ ውሕልነትን ብስለትን ድማ ኣብ መጻወዲኦም ዘይምውዳቕ እዩ። እዞም ልኡኻት እናኽመጹ ብጋህዲ ባድመ እኳ እንተዘይበሉ ብሓናኺ ድምጺ ብዛዕባ ምውጻእ ሰራዊት ኤርትራ መርዚ ተፊኦም። ከም ዝፍለጥ ሕብረት ኤውሮጳን ኣሜሪካን ኣውሓሲ ስምምዕ ኣልጀርስ እዮም። ዶብ ኤርትራን ኢትዮጵያን ድማ ሎሚ ዘይኮነ ቀደም ብብይን ኮሚሽን ዶብ 2002 ተሓንጺጹ ኣብ ሕዳር 2007 ብማንዛ ተመልኪቱ ሓንሳብን ንሓዋሩን ዝተዓጸወ ፋይል ምዃኑ ኣዳዕዲዖም ይፈልጡ እዮም። እናፈለጡ ግን ን20 ዓመታት ዝኣክል ጎበጣ ብምስሳይ ኣብ ክንዲ ኣውሓስቲ ሓንከርቲ ኮይኖም ቅልውላው ከመሓድሩ ጸኒሖም። ነዊሕ ዓመታት ካብ ሓላፍነቶም በኺሮም ከይኣክል መወዳእትኡ ዕንደራ መሪቖም ብዘውረድዎ ከቢድ ዕንወትን መቕዘፍትን ህዝቢ ትግራይ ዝጨለጦ መሪር ዕረ ከኣ ይቕረ ዘይበሃሎ ገበን እዩ። ወራር ዘይናትካ ምግባት ሕማም ኣእምሮ እዩ። ኣብ ምዕራብ ተወሊዱ ዝተላብዐ ሕማም ይብል ነበረ ቀዳማይ ፕሬዚደንት ኣልጀርያ ኣሕመድ ቤን ቤላ። ህዝቢ ኤርትራ ጸጋታት ምድርን ባሕርን ደሴታትን እምበረ መጠን ኣብዚሑ ዝተዓደለ ህዝቢ እዩ። እንዳማቱ ዘብህግ የብሉን። ዘይናትና ኣይንደልን፣ ናትና ኣይንህብን እዩ መትከሉ። ኣብ ታሪኹ ተወሪሩ እምበር ወሪሩ ዓዲ እከለ በጺሑ ነይሩ ዝብል ጽያፍ ዛንታ ኣይርከቦን። ንወራር ዘይናትካ ምንብሃቕ ይፍንፍኖ እምበር ጅግንነት ኣይቆጽሮን። ብሰሪ ተሃራፊ ጸጋታት ባሕሩን መሬቱን ግና ወትሩ ግዳይ ናይ ቀረባን ርሑቕን ወረርቲ ምስ ኮነ እዩ። እምብዛ ዘሕብን ታሪኹ ታሪኽ ርእሰ ምክልኻል እዩ። ንዘመናት ኣብ ቀጻሊ መኸተ ተጸሚዱ ኢዱ ከይሃበ ኣብ መወዳእታ ርእሰ ሓያላን ኣላሽ ኣቢሉ ርስቱ ዘውሓሰ ተባዕ ህዝቢ ድማ እዩ። መዳርግቲ ዘይርከቦ ጅግና ሰራዊቱ ሳሕቲ ክንዮ ርስቱ እንተሰገረ ዓንደርቲ ብኹርማጅ ገዚዑ ንመዳብ ጥራይ እዩ። ጭውነት ህዝቢ ኤርትራ ፈታውን ጸላኢኡን እዩ። ኩሉ ዝምስክሮ እዩ። ሓንካሮ ብዛዕባ ምውጻእ ሰራዊት ኤርትራ እናተሰከፉ በጨቕ ዝብሉ፣ ሰራዊት ኤርትራ ካብ ልኡላዊ መሬቱ ወጻኢ ከም ዘይርከብ፣ ህዝቢ ኤርትራ ዘይናቱ ከም ዘይደሊ ኣዳዕዲኦም ስለ ዝፈልጡ እዮም። ወነንቲ ቴክኖሎጂ ብምዃኖም ከኣ ልዕሊ ማንም ኣብ ባይታ ዘሎ ሓቂ ንሶም ይፈልጥዎ። ሓቂ እናፈለጥካን ብዓይንኻ እናረኣኻን ሓሶት ካብ ምግዋሕ ዝኸፍእ ሕስረት የለን። በዚ ክንቲት ዘመተ እዚ ክሕፈስ ዝድለ ዘሎ ምህርቲ እንታይ እዩ? ዘራእቲ ዕግርግር ተዓሽዩ ንውግእ ዝሓንን በሃም እዮም ዘናድዩ ዘለዉ። ዕላምኦም ምንዃት እምበር ሰላም ምስፋን ከም ዘይኮነ ኣእምሮ ንዘለዎ ርእሰ ግሉጽ እዩ። እቲ ጽቡቕ ነገር ግዳ ህዝቢ ንተንኮሎም መሪር ዋጋ ከፊልሉ ዝኣክል ተማሂሩሉ ኣሎ። በዚ ብሉይ ሜላ ምስዋር ጽልእን ኲናትን ዳግም ዝድንቁር ስለ ዘየለ ከኣ መልሱ ንዓሻኹም በልዎ እዩ። ሽወደን ብወግዒ ኣባል ወታደራዊ ኪዳን ሰሜን ኣትላንቲክ ወይ ኔቶ ኮይና። ሰሜን ኤውሮጳዊት ሃገር ሽወደን ብወግዒ ኣባል ወታደራዊ ኪዳን ሰሜን ኣትላንቲክ ኔቶ ኮይና። እቲ ኣብ ዋሽንግተን ዲሲ ዝተኻየደ ስነ ስርዓት ምርኻብ ሰነዳት 2 ዓመት ድሕሪ ጠለብ ኣባልነት ድሕሪ ምቕራባ ዝተፈጸመ እዩ። እቲ ሻራ ንዘይምውሳድ ኣባል ከይኮነት ዝጸንሐት ሽወደን፣ ሩስያ ንዩክሬን ድሕሪ ምጉባጣ እያ ጸጥታዊ ውሕስነት ንምርካብ ነቲ ጠለብ ኣቕሪባ። ቀዳማይ ሚኒስተር ኦሊፍ ክሪስተርሰን ሃገሩ ን2 ዓመት ድሕሪ ምጽባይ ኣባል ኔቶ ምዃና ከም ዘሐጎሶ ብምግላጽ፣ ሓድነትን ምሕዝነትን መርሓ ብርሃን መትከል ሽወደን ከም ዝኸውን ተዛሪቡ። ጸሓፊ ጉዳያት ወጻኢ ኣንቶኒ ብሊንከን ብወገኑ፣ ነቶም ዝጽበዩ ጽቡቕ ነገር ይመጸሎም እዩ ክብል ተዛሪቡ። ናይ ምክልኻል ኪዳንና ካብ ቅድሚ ሕጂ ዝሓየለ ኮይኑ ኣሎ ብምባል ንሽወደን ዘለዎ ናእዳ ድማ ወሲኹ ገሊጹ። ዋና ጸሓፊ ኔቶ ጀንስ ስቶልተንበርግ ብወገኑ፣ ሽወደን ብሉጽ ሰራዊትን ኣጽዋርን ሒዛ ትጽንበር ከም ዘላ ገሊጹ። ሩስያ፣ ስዌደንን ፊንላንድን ኣባላት ከም ስግኣት እትርእዮ ወታደራዊ ኪዳን ከይኮና ክትጥንቀቕ ምጽንሓ ይፍለጥ። ኣብ ለካቲት 2022 ሩስያ ኣብ ልዕሊ ዩክሬን መጠነ ሰፊሕ ወራር ድሕሪ ምፍናዋ እያ ኣባል ናይቲ ጽላል ወታደራዊ ምክልኻል ምዕራብ ኤውሮጳን ሰሜን ኣሜሪካን ክትከውን ወሲና። እንተኾነ ግን ብፍላይ ቱርኪ ዘቕረበቶ ዕቃበታት ነቲ ጠለብ ኣዳናጊዎ እዩ ጸኒሑ። ስዌደን ንኩርዳውያን ተቓወምቲ ትድግፍ እያ ብምባል እያ ደገፍ ከይትህብ ሓንጊዳ ነይራ። ኣብ ዝሓለፈ ጥሪ ግን ሰናይ ፈቓዳ ሂባ። ቀዳማይ ሚኒስተር ሃንጋሪ ቪክተር ኦርባን እውን ስዌደን ተጻባኢት ኮይና ብምባል ክሳብ ዝሓለፈ ሰሙን ድምጹ ዓቂቡ እዩ ጸኒሑ፣ ክሳብ ፓርላማ ሃንጋሪ ነቲ ጠለብ ዝቕበሎ። ኣባልነት ሃገራት ሙሉእ ብሙሉእ ብስምምዕ ኩለን 32 ሃገራት ጥራይ እዩ ክጸድቕ ዝኽእል። ሽወደን ን200 ዓመታት ዘይሻራውነት ዝብል መትከል እያ ትኽተል ነይራ። ትሑታት እኳ እንተኾንና ሕቡናት ኢና፣ ትጽቢት ዝግበረልና ኩሉ ክንፍጽም ኢና ክብል ቀዳማይ ሚኒስተር ክሪስተርሰን ገሊጹ። ምስ ኩሎም ሰብ ኪዳንና ጾር፣ ሓላፍነትን ሓደጋን ክንስከም ኢና። ድሕሪ ካልኣይ ኲናት ዓለም ኩነታት ጸጥታ እቲ ዞባ ኣብ ዝኸፍአ ደረጃ ከም ዘሎን እቲ ቀዳማይ ሚኒስተር ኣመልኪቱ። መዳውብቲ ሩስያ ዝኾነት ፊንላንድ ኣብ ዝሓለፈ ሚያዝያ ብወግዒ ኣባል ኔቶ ምዃና ይዝከር። ኣብ ዝመጽእ ሶኒ ባንዴራ ስወደን ኣብ ቀጽሪ ናይቲ ኣብ ብራስለስ ወይ ቤልዥየም ዝርከብ ቀንዲ ቤት ጽሕፈት ኔቶ ብወግዒ ክትስቀል እያ። ከይዕጾ ተሰጊኡ ዘሎ መትረብ ፓናማ ንዓለም የሻቕላ ከም ዘሎ ተገሊጹ። እቲ ኣብ ደቡብ ኣሜሪካ ብማእከል ፓናማ ዘቋርጽ መትረብ ፓናማ ዓቐን ማዩ ይንኪ ስለ ዘሎ ዓቢ ሻቕሎት ፈጢሩ ይርከብ። መትረብ ፓናማ ዘይከም መትረብ ስወጽ ካብ ቀላይ ጋቱን እዩ ጽሩይ ማይ ዝረክብ። ዓቐን ማይ ናይቲ ቀላይ ከኣ ካብ ዓመት ናብ ዓመት እናነከየ እዩ ዝኸይድ ዘሎ። መትረብ ፓናማ ንሰላማዊ ውቅያኖስ ምስ ኣትላንቲካዊ ውቅያኖስ ዘራኽብ መስመር ኮይኑ፣ ዓበይቲ መራኽብ ካብን ናብን ዝመሓላለፋሉ ሰብ ዝሰርሖ መትረብ እዩ። መትረብ ፓናማ ሓደ ካብቶም ወዲ ሰብ ዝሰርሖም ኣደነቕቲ ነገራት ተባሂሉ እዩ ዝግለጽ። ኔልሰን ጉዌራ ክኢላ ሃይድሮሎጂ በዓል መዚ መትረብ ፓናማ እዩ። ንሱ ከምዚ ትርእዮ ዘለኻ፣ እዚ ዕምቀት ናይዚ ማይ 81.2 ፊት ወይ 24.7 ሜትሮ እዩ ዝብል ዘሎ። እዚ ኸኣ ዓቐን ዕምቀት ናይዚ ማይ ብ1.5 ሜትሮ ከም ዝጎደለ እዩ ዘርኢ ይብል። መትረብ ስወጽ ንቀይሕ ባሕሪ ምስ ማእከላይ ባሕሪ ዘራኽብ መትረብ ኮይኑ፣ እቲ ማይ ጨዋም ኮይኑ ካብ ማእከላይ ባሕርን ካብ ቀይሕ ባሕርን እዩ ማይ ዝኣትዎ። መትረብ ፓናማ ግን ጽሩይ ማይ ኮይኑ ካብ ቀላይ ጋቱን እዩ ማይ ዝረክብ። ኣብዚ እዋን ኣብቲ ከባቢ ዋሕዲ ዝናብ ኣጋጢሙ ስለ ዘሎ፣ እቲ ካብ ዝኳዓት 110 ዓመታት ዝገበረ መትረብ ፓናማ ዓቐን ማዩ ስለ ዝጎደለ ከምዚ ዘለዎ እንተቐጺሉ፣ ዓበይቲ መራኽብ ክሰጋገራሉ ናብ ዘይክእላሉ ደረጃ ክበጽሕ ከም ዝኽእል ተሰጊኡ ኣሎ። መትረብ ፓናማ ካብ ዝኳዓት ዝሓለፈ ወርሒ ጥቅምቲ እታ ዝነቐጸት ወርሒ ኮይና ተመዝጊባ ኣላ። እቲ መትረብ ዓቐን ማይ ብናህሪ ብ41 ሚእታዊት ምንካዩ፣ እቲ ኣብ ዓመት 270 ቢልዮን ዶላር ዝትመን ንብረታት ካብን ናብን ኣትላንቲካውን ሰላማውን ውቅያኖሳት ንብረት ዝመሓላለፋሉ መትረብ ዓለም ብሻቕሎት ክትዕዘባ ጀሚራ ኣላ። ሰብ መዚ እቲ መትረብ ብሰንኪ እቲ ኣጋጢሙ ዘሎ ዋሕዲ ማይ ኣብ መዓልቲ በቲ መትረብ ካብን ናብን ዝመሓላለፉ መራኽብ ከም ዝጎድላ ገይሮም ኣለዉ። ቅድሚ ሕጂ በቲ መትረብ መዓልታዊ 36 መራኽብ እየን ዝሓልፋ ነይረን። ሕጂ ግን እቲ ቁጽሪ ናብ 24 ጎዲሉ ኣሎ። ብዘይካዚ መራኽብ ብዙሕ ንብረት ምስ ዝጽዕና ዝበዝሕ ክፋለን ናብ ትሕቲ ማይ ስለ ዝኣቱ፣ ሰብ መዚ እቲ መትረብ ብዝሒ ጽዕነት በቲ መትረብ ዝሓለፋ መራኽብ ከም ዝድረት ገይሮም ኣለዉ። መትረብ ፓናማ ቅድሚ ምኽፋቱ ካብ ምዕራብ ኣሜሪካ ናብ ምብራቕ ኣሜሪካ ክኸዳ ምስ ዝደልያ ንምሉእ ደቡብ ኣሜሪካ ተዃልለን ነዊሕ መዓልትታት ዝወስድ ጉዕዞ እየን ዘካይዳ ነይረን። ምጉዳል ዓቐን ማይ መትረብ ፓናማ ናብዚ ቅድሚ 110 ዓመታት ዝነበረ ነዊሕ ጉዕዞ ከይመልሳ እያ ዓለም ትሻቐል ዘላ። ድሮ እቲ ኣብ መትረብ ፓናማ ኣጋጢሙ ዘሎ ዋሕዲ ማይ ኣብ ዓለማዊ ዕዳጋ ጸቕጢ ክፈጥር ጀሚሩ ኣሎ። መትረብ ፓናማ መዓልታዊ 5 ሚእታዊት ካብቲ ብባሕሪ ዝመሓላለፍ ንብረት ዝሓልፈሉ ኮይኑ፣ 40 ሚእታዊት ካብቲ ካብን ናብን ኣሜሪካ ዝንቀሳቐስ ኮንቴነራት ከኣ በዚ መትረብ እዩ ዝመሓላለፍ። ዓቐን ማይ መትረብ ፓናማ ምጉዳሉ ኣብ ንግዲ ዓለም ጥራይ ኣይኮነን ጸቕጢ ዝፈጥር ዘሎ። ዳርጋ ፍርቂ ህዝቢ ፓናማ ጽሩይ ማይ ካብቲ ንመትረብ ፓናማ ዝምግብ ቀላይ ጋቶን እዩ ዝረክብ። ብፍላይ ርእሲ ከተማ ፓናማ ሲቲ ሙሉእ ጠለብ ጽሩይ ማይ ካብዚ መትረብ እያ ትጥቀም። ፓናማ ዝበዝሕ ምንጪ እቶታ ካብዚ መትረብ ስለ ዝኾነ ሰብ መዚ እዚ መትረብ እዚ ከውሕሱ ግዴታ ኣለዎም። ላዕለዎት ኦፊሰራት እዚ መትረብ ኤልያ ኤስፒኖ ዲ ሞራታ እዚ መትረብ ፈጺሙ ደው ንኸይብል ፍታሕ ኣብ ምንዳይ ከም ዘለዉ እያ ትገልጽ። ንሳ ንሕና ብሰንኪ ዋሕዲ ማይ ዋላ ሓንቲ መርከብ በዚ ምሕላፍ ክትስእን ኣይንደልን ኢና ትብል። ሰብ መዚ እቲ መትረብ 8.5 ቢልዮን ዶላር ብምስላዕ ኣብ ዝመጽእ 5 ዓመታት ቀጻልነት ናይቲ መትረብ ንኸውሕሱ ውጥን ኣውጺኦም ምህላዎም ተገሊጹ ኣሎ። ኤልያ ኤስፒኖ ዲ ሞራታ እቲ ኣብ መትረብ ፓናማ ኣጋጢሙ ዘሎ ዋሕዲ ማይ ውጽኢት ክሊማዊ ለውጢ ስለ ዝኾነ ብምግላጽ፣ ፓናማ ማይ ዘይጋደፋ ሃገር እያ ነይራ። ሕጂ ግን መጠን ማይ ብርኡይ ከንቆልቁል ንርኢ ኣለና። ስለዚ ንመጻኢ ዓቢ ምድላው ከድልየና እዩ ትብል። ሓደ ካብቲ ኤልያ ኤስፒኖ ዲ ሞራታን መሳርሕታን ዝሰርሕሉ ዘለዉ ምዕቃብ ማይ እዩ። መትረብ ፓናማ ብጂኦግራፋዊ ኣቀማምጥኡ ካብ ምብራቕ ናብ ምዕራብ እናተሓተ ስለ ዝኸይድ፣ መራኽብ ብዝኽፈተን ዝዕጾን ዓበይቲ ድልድላት ማይ ብምዕጋት ጸምበለል እናበላ ናብ ታሕቲ ከም ዝወርዳ፣ ናብ ላዕሊ ከም ዝድይባን እዩ ዝግበር። ነዚ ንምግባር ከኣ ኣዝዩ ብዙሕ ማይ ዘድሊ። ሓንቲ መርከብ ብመትረብ ፓናማ ንኽትሰግር ኣስታት 50 ሚልዮን ጋሎን ማይ እያ ዘድልያ። ካብ ሰላማዊ ውቅያኖስን ናብ ኣትላንቲካዊ ውቅያኖስ ንኽትድይብ ከኣ 10 መዓጹ ትሰግር። ሰብ መዚ እቲ መትረብ ኣብ 2016 ዝሰርሕዎ ፓናማክስ ዝተባህለ መኽዘን ማይ ውጽኢቱ ስለ ዘዕገቦም፣ ምስኡ ዝመሳሰል መኽዘን ማይ ንምስራሕ እዮም ኣብ ጻዕሪ ዝርከቡ ዘለዉ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናድኦና ኣብዚ ይፍጸም። ሓደሽቲ ዜናታትን መግለጺታትን ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።